سلام كبرات تخاتلتي نا يونا تي في كمي كنيكم مساكم زلخو حوكم يوناس دانييلي ابزا channel حدش زخونكم سبات ابزا channel سبسكرايب كتغبرو بخبر نعدمكم نلوم عنتي ناباكم اداليو زلخو دما اغرامي فيديوهات حزلكم مصيلخو غلغله خا مسحق فيديوهات مالتي سلازي نافت فيديو خبلكم سناي مكزدان نابنت زاتريوا زلخم انسسا ذا تلفزيون مالتي اب صرغان حدا اوتيستا خلكلاتو نتي صعدا مالتي ابز حج مصي تنكفالو يدرا بزالو غلمله نتا انسسا خم زريوا زلخم مالتي حجي تمريسو نسنا ماكينه يديو كبغاس دليو خلاي غز خلكلاتو مالتي خم زريوا خلاي غز خلكلاتو سخا انت خوينايلو دحريو غنسا نابت ጫካ تهدمالا تريوا زلخم نابت ጫካ ገጻ تهدمالا دحريو ناب حدا غزا ሒዛቶ መጻ ማለት እዩ ትጽቡቕ ነገር ግን ኣብዚ እቲ ጻዕዳ ለድሕሪያ ይመስል ንሳኻ በቃ ብጣዕሚ ተሸጊራ ነራታ ትሪእዋ ዘለኹም ኣብቲ ሬቶ ተታሒዛ ዘላ ድማ ጓላ እያ ንእሽተይ እያ ማለት እዩ ጓላ እጂ እቲ ጻዕዳ ናብዚ ቦታ ብምምጻእ በቃ ነታ ጓላ ክሕግዛ እዩ ማለት እዩ ኣብዚ ጽቡቕ ነገሩ እቲ ጻዕዳ ብኸመይ ተረዲእላ ብጣዕሚ ዝገርመካ ንሳኻ ትሪእዋ ኣለኹም ብጣዕሚ እያ ተሸጊራ ጓላ ስለስተ ኣሰረት ሕጂ ጻዕዳ ትሪእዎ ዘለኹም ናብዚ ቦታ ዝመጽዩ ድድሕሪያ ስዒብዋ ማለት ተረዲእዋ ናብቲ ቦታ መጽዩ ነታ ጓላ ይብራሎ ሕጂ ንሳ ድሕሪኹም በዚ ተዕገርግር ኣላ በቃ ብጣዕሚ ተረቢሻ ጸኒሓ በቃ ትዕገርግር ኣላ ትሪእዋ ዘለኹም ንሱ ከዓ ነታ ጓላ ይፈትሓላ ኣሎ ማለት እዩ ካብቲ ተኣስራት ዘላ ትሪእዎ ኣለኹም اجريوا تاقول عن اشتري وتا انسسان اشتي ولا مستفتحت እንዳጎየት ናፍቲ ጫካ ያአበ ጻዕዳኻ ወዲውን ማኪናው እንዳኸደ ኸሎ ኣብዚ ትዝገርም ነገር ካልኣይ ግዜ መጽ ነው ናፍቲ በረኻ ካብቲ ጽርጋ በሃፍቲ በረኻ ወጽንሲ ናፍቲ ጽርጋ መጽ ነው ሕጂ ታን اشتي ትሪእዋ ኣለኹም ታን اشتي መጻተ ሕጂ ታዘድሓና ማለት እዩ ረይዋ ድንን ኢላ ተመስግኖ ኣላ ረይዋ ኣለኹም ሱኻ ይደርዛሎ ማለት እዩ በቃ ደሳይ ደርዘላ በቲ ዝገበረላ ነገር ተመስግኖላት ያ እንስሳ ማለት ነው ትሪእዋ ኣለኹም ታን اشتي ኦ ማይ ጋድ ጣዕሚ ዝገርም ትሪእዋ ኣለኹም ረይዋ ድንያ ተመስግኖላ ብጣዕሚ ዝገርም እጂ ከምዚ ክትሪእዎ ጸናሕኩም እዚ ቪድዮ ማለት እዩ ክንደይ ሰባት ኣለኹም እንስሳታት ከምዚ ኣጋጢሙኩም ይፈልጥ ዶ ዝኾነ እንስሳ በቅድሚኹም መጽስ ክትከዱ ከለኹም ይኽልክለኩም ዶ ሕጂ መብዛሕትና ዋላ ኣነ ተዝኸውን ነራ ሕጅስ ከምዚ ገራ ተተኽልክለን ነራ ባኣታታ ተኽልክለን ዘላ ታለይ ወይ ምሰገኩዋ ወይ ድማ ብኻልእ ተጠውየ መሓለፍኩ ማለት እዩ ሕጂ መብዛሕትና ከምዚ ንገብር ኢና ከምዚ ተጋጥመና ከሎ ብፍላይ እቲ እንስሳ ዝኽልክለና ዘሎ ዘይጓዳእ እንስሳ ዘይባላዕ እንስሳ እንድሕር ኮይኑ ክንርድኦ ክንክእል ኣለና ማለት እዩ ገለገለ እንስሳታት እውን ኣብ ቅድሚኻ ሓደጋ እንድሕር ኣሎ ኮይኑ ከምዚታት خلكلو خايم سلازي انسسا سلازي يزارب انسسا ግን بملكت يزحبر سلازي انسسا كنردو ممكن لنا ማለት እዚያ قبلكم يفቱ ካልእት ድማ እንታይ ተኻለይት ቪዲዮ ዳለልኩም ዘለኹ ድማ ዘይ ንስኻ መምሳል ብጣዕሚ ኣትገርም ዛ ቪዲዮ እዚያ ዘይ ንስኻ መምሳል ማለት እዩ ከምዚ ትሪእዎ ዘለኹም ብኢብራይስጥ እዩ ግን እታ ቪዲዮ ከምዚ ትሪእዎ ዘለኹም ኣነ ከዓ ቁርብ በተሓቅመይ ብትግርኛ ተርጉመ ከነግረኩም እየ ማለት እዩ መጀመርያ ግን ነታ ቪዲዮ መስምዕዋ זהריו, אני תרגום. גבר, כפרה עליך, קח אותי 100 מטר קדימה, יש לי פגישה, קח על הנסיעה 50 שקל. מתאים לך? 100 מטר? 100 מטר פה 50 שקל. אוקיי. רק מה שתי דברים, איך שאנחנו באים לשם, אני יוצא מהאוטו, תצא אחריי, תגיד לי בוס, אפשר יום חופש על היום? אני אגיד לך כן, ואז תגיד לי, תביא לי 50 שקל לשטוף את האוטו, אני אביא לך, וכך תשמור אותם לעצמך. יאללה, בוא. זורם? זורם, איך אמרת קוראים לך? יורי. יורי, אתה זוכר מה דיברנו? כן. יופי מעולה. או, שלום! הכל טוב? בוס! כן. אפשר יום חופש? כן, אין בעיה, אתה יכול. ומה עם 1,000 שקל שהבטחת לי? מה יורי? 1,000 שקל, 1,000 שקל! יורי 1,000 שקל שדיברנו. 1,000 תודה. ኣብዚ ሕጂ እንታይ ይኽብለኩም ዝደልእ እቶም ኣብ እስራኤል ዘለኹም ወይ ዕብራይስጥ ትሰምዑ ሰባት ገለመለ ስለትርድእዋ ፀገም ዘለዎ ይኮነን ማለት እዩ ነቶም ቋንቋ ዕብራይስጥ ዘይትሰምዑ ከዓኒ በታ ዓቕመይ ንእሽተይ ብዓቕመይ በታ ንእሽተይ ተርጉመ ክነግረኩም እየ ማለት እዩ ሕጂ
ኣብዚ እንታይ ዝብል ዘሎ ዝበዓል ጸሊም ቆቢዕ ገይሩ ዘሎ ማለት እዩ ነቲ ዋና ታክሲስታ ታክሲ ሒዙ ዘሎ እንዳጎየ መፅኡ ገለ መለ ገበር ገለ ኢልዎ ኣታ ወዲ ወይ ኣታ ሰብኣይ ገለ ኢልዎ 100 ሜትሮ ክትወስደኒ እሞ 50 ክበካ ኢልዎ 50 ሸከል ክበካ ኢልዎ 100 ሜትሮ ክትወስደኒ ሕጂ ዝበዓል ታክሲ ኸ እንታይ ኢልዎ ዋ 100 ሜትሮ ወስደካስ 50 ሸከል ክትህበኒ 50 ክትህበኒ ኢልዎ እዎ 50 ክበካ ኢልዎ በቃ ፀገም የለኒ ሰማዕ ኢልዎ ድሕሪ እቲ በዓል ቆቢዕ እንታይ ኢልዎ ኣብዚኣ ግን ሓንቲ ነገር ኢልዎ እዎ ኢልዎ ኣብቲ ቦታ ምስ በፃሕና ኢልዎ ኣነ ክወርድ እንዴ ንስኻ ከዓ ድሕረይ ትወርድ እሞ ሽዑ ምስ ወረድካ ቦስ ኢልካ ትፅዋዕኒ ኢልዎ ድሕሪኡ ቦስ ኢልካ ፀዊዕካ ሎማዓንተስ ዕረፍቲ ክወስድ ደልየ ትብለኒ ኢልዎ ድሕሪኡ ኣነ ከዓ ፀገም የለን ዕረፍቲ ውሰድ ክብለካ እንዴ ድሕሪኡ ንስኻ እንታይ ትብለኒ እሞ ማኪና ክሕፅባ ባ 50 ቅርሺ ሃበኒ በለኒ እሞ ኣነ ከዓ 50 ክበካ እንዴ 50 መሊስካ 50 ትሕዛ ምሳኻ ትገድፋ ኢልዎ ከምዚኣ እዮም ተሰማሚዖም ከምዚኣ ተሰማሚዖም ኦኬ ሓራይ ተባሂሎም ከይዶም ገለመልታት ኣፍትያ ቦታ ምስ በፅሑ እቲ ዘይንሱ ክመስል ዝደሊ ትበዓል ቆቢዕ ማለት እዩ ምስ ዓርኩ ምስ ተራኸበ እቲ ዋና ታክሲ ድማ ውረድ ኢሉ እንታይ ኢልዎ ቦስ ኢልዎ እጅቲ ከዓ ኬን ኢልዎ ማለት እዩ ኢልዎ ሎማዓንቲ ዳ ዕረፍቲ ተበኒ እንዲኻ ኢልዎስ ዕረፍቲ ውሰድ ኢልዎ ሽዑ እንታይ ኢልዎ እሞ እንታይ እቲ 1000 ቅርሺ ክህበካ ዝበልካ ንኸይትበኒ እንዲኻ ኢልዎ 1000 ቅርሺ ምሽ ክህበካ ኢልካ ውዕል ኣቲኻለይ ኣይትበኒ እንዲኻ ነቲ 1000 ቅርሺ ኢልዎ ሕጂ እቲ ዘይንሱ ክመስል ዝደልየ 50 ኢልዎ ነይሩ ሰንቢዱ ዩሪ ኢልዎ ዩሪ ሽሙ ዝራኸሞ ማለት እዩ ዩሪ 50 ኢልዎ ግን ኖኖ ሸሕ ኢልዎ ያ ሸሕ ብክንደይ ሓይሊ ሂብዎ እታ ሽሕ ምስ ሃቦ ሽዑ እቲ በዓል ታክሲስታ ቱዳ ኢልዎ ታንኪ ኢልዎ ማለት እዩ እዚኣ ሕጂ ዘይንስኻ ምሳሌ ሓንሳብ ዘይንስኻ ክትመስል እንድሕር ደሊኻ ሓደጋ የጋጥመካ እዩ ስለዚ ክንጥንቀቕ ኣድላዪ ማለት እዩ ካልእ እንታይ ቪድዮ ሒዘልኩም መፅእ ኣለኹ መስሓቕ ንዓይ ኣብዚ ማሕበራዊ ሚድያ ረኺብያስ ዘስሓቐተኒ ማለት እዩ ናይ መብራህቱ ሰሎሞን ናይ ሃገርና ዝዓበየ ስነ ጥበባዊ እዚ ስነ ጥበባዊ ኣነ ብጣዕሚ እየ ዝፈትዎ ናይ መብራህቱ ሰሎሞን ማለት እዩ ስለዚ ንስማዓዮ ንመብራህቱ ሰሎሞን ማለት እዩ ታጉዲ እንታ ምን የዝዛረቦ እሞሲ ታጓለይ ከማሃ ጓልኩም ሃቡን ዝብል ኣሻሓት መልዮም እየ ኣነ እንታይ ደ እስኻ ዳ እቲ ንስኻ ምረእዮ ረሰዳ ከመይ ገይረ ክሪኦ ተመልካ ክትሪኦ ርእስኻ በል ኣነ ሪኤልካ ኣለኹ ገንጋንኻ ኣነ ይዝከረኒ ክነግረካ ዝወደይ እስኻ ክትውለድ ከለኻ ዓዲ ሙሉእ እዩ ተማህሊሉ ኣኾይኑ ዋ እቲ ርእስኻ መዲድ ኮይኑሲ ኣዴኻ ተፃዒራ ምፃእ ኣብኢኻያ እንታይ ተወክል ዳዳዋ ነገር ኣለዋ ወሪድኒ ኣይበካን የበል አሁን ምን ትግብኒ በፍንጫ ትግብኒ በፍንጫ ከላ እናተ ዛረኩም ገጥኩም ትልውጡ አንታ ጽንሕ ኢሎም ሲ ገላ ዓይነት እንስሳ ጓልካ ሃበኒ ክብሉን እዮም ዋላ ህባይ ሃበኒ ኣታ ስማዕ ዝወደይ መሓረኒ ኺ ካብ ጓልካ ሃበኒ እንዲ ሃዲመ ዘለኹ ብኪድ ብጣዕሚ መስሓቕ ቪድዮ እዚኣ ናይ መብሬት ዝረኣኽዋ ደስ ኢላትኒ በቃ ካልእ እስከ ቀደምሲ ኣብ ኤርትራ ከለና ገለ መለ ወይ ኣብ ስተጁ ደይቡ ግጥሚ ዝገጥም ደርፊ ዝደርፍ ከምዚታሲ ንመን ኣለኹም ዝገበርኩሞ ወይ ከዓ ከምኡ ዘጋጠመ ገለ መለ እዚኣ ከዓ ረእይዋሞ እዚኣስ ብኻተር ፋቲና እዚኣስ ብኻተር ይፋቱ እዚኣስ ብኻተር ይፋቱ ማለት እዩ ሓራይ ክቡራት ተኸታተልቲ ናይ ዮና ቲቪ ኣብ ካልእ ግዜ ብካልእ መደብ ክንመፀኩም ኢና ሰላም ቀኒ